لما عنتي مشيت مالتيو ترامب بزوزو عبي مجلسي إيران مزلنا وجا أي قارة كبل دما قاليتو زبيلون مزحت ناي بي بي سن سينين زخون ميدياتات بزح خزارو وعلم الله سونا بيلو إيران تيوجزي كقصليو بما لما خلا يمل صحيح ولا زوجزي زي قارة ولا مخنا دما بزح عينتات قدرات تصيحناي سلازي إذا قدرات زي لمكحس دمو قديتا بوجي نحن دو كتبل مليسا بزحت زخنا سوشيال ميدياتات ወይ ደሞ ከምን ቢቢሲ ዝገለጹ ተሃሊዳ እዚ ውግዚ ኩቋረጽ ከም ዘይኽእል ድማ ገሊጸን ኣለዋ ምክንያቱም ዶናልድ ትራምፕ እቲ መንገዲ እስካዕ ኸዚ ተዓጽዩ ዝርከብ ስለዚ እስካዕ ኸዚ ለይተኸፈተ ድረስ ተወግእ እዚ ድማ ክቕጽል ምዃኑ ድማ ሓቢሩ እስራኤል መንግስቲ እስራኤል ድማ ዓንዲ ብዝፈጽሙ ዓብዪ ጥቃዓት ኣብ ኢራን ማለት እዩ ከባቢ 272 ዝኾኑ ሰባት ሞይቶም ከም ዘለዉ ተረጋጊጹ እዩ እቲ ዝወቕዕቱ ቦታ ድማ ኣብ ኣፓርታማ ወይ ድማ ኣብ ናይ ሲቪልያን መንበሪ ከም ዝነበረ እውን እናተሓበረ ይርከብ ማለት እዩ ዘቢሉ መንግስቲ ኢራን ድማ እዚ ወቕዕኹምና ዘለኹም ውግእ ደሞ ውግእ ብውግእ ወይ ደሞ ሚሳይል ማዓጽፋዊ መልሲ ክንሰድድ ምዃና ደሞ ሓቢሩ ማለት እዩ ዘቢሉ መንግስቲ ትራምፕ ድማ እስካዕ ኸዚ እቲ ውግእ እዚ ትገብርዎ ዘለኹም ልክተቃርጽዎ ኣጠንቂቕ ኣለኹ ላውና ሰላም መንገዲ ንዑ ኢሉ ብዝተዛረበ መልሲ ኣብ መበል ካልኣይ መዓልታ ወዲያም እቲ ሚሳይል ክሰድድ ከም ዝተረኸቡን ተረጋጊጹ ኣሎ መንግስቲ ኢራን ደሞ ዕርቂ ክፍጸመሉ ከም ዘይንኽእል እናገለጹ ይርከብ ኢሉ መንግስቲ ትራምፕ ግን ቢያንስ እቲ ዕርቂ ብስልኪ ክንውድኦ ኣለና ክብል ድማ ተዛሪቡ ነይሩ መንግስቲ ኢራን ግን ላብ ሶሻል ሚዲያ ወፂኦም ምክትል ናይ መንግስቲ ኢራን ወፂኡ ላብዚ ውግእ እዚ ብ100% ኣቲናዮ ኣለና ብ100% ደሞ ክንወፅኦ ኢና ብማል ድማ ተዛሪቡ ኣሎ ኣብዚ ሪቶ እዚ ድማ ናይ እስራኤል መልሲ ብዙሓት እናዘራረበ ቀኒዩ ላብ 1,000 ወታደር ዝኾኑ ሰራዊት ላብ ናይ ውግእ ደንበር ከም ዘቐረበ ድማ ተሓቢሩ መንግስቲ ኣሜሪካ ወይ ደሞ ዶናልድ ትራምፕ ብዛሃቦ መግለፂ ድማ እቶም 1,000 ሰራዊት እኹል ከም ዝኾኑ እዩ ተዛረበ ነይሩ ቅድሚ ኸዚ ላብ 2,500 ዝኾኑ ሰራዊት ልኢኹ ነይሮም እቶም ሰራዊት ሰም ከኣኽሉ ከም ዘይከኣሉ ምስ ኣረጋገፀ ተወሳኺ ላብ 1,000 ወታደር ድማ ልኢኹ ይርከብ እዚ ነገር እዚ ግን ኣብዚ ውግእ እዚ መን ዘሸነፈ ይመስለኩም ኢራን ብጣዕሚ ትጉዳእ ኣላ ምክንያቱም እቲ ሚሳይላት ዝዓልው ዘሎ ኣብ ህዝቢ እዩ ኢራን ደሞ ዝተገበረ ኣብ ዓዳ ዝወደቐ ሚሳይላት ዓጽፋዊ መልሲ ብምሃብ ኣብ እስራኤል ክትዕርፎ ኽኢላ ኣላ ኣሜሪካ ዘዝንኡ ጉድኣት ዝበፅሓ ናይ መራክብ ጉድኣትን ናይ ነዳጅ ምውሳኽን ብቻ እዩ ካሊእ ዝበፅሓ ዓይነታት ጉድኣት የለን እተን ዝሰረፋ ደሞ ናይ ሚሳይል ኪሳራ ብቻ እዩ ዘቢላ ድማ ገሊጻ ኣላ እስካዕ ኸዚ ዘዝንኡ ኪሳራ ብዕፅፊ መኽሰብ ከም ንምልሶ ድማ ርግጠኛ እየ ክብል ዶናልድ ትራምፕ ተዛሪቡ ኣሎ እዚ ዘበሎ ምክንያት ድማ እቲ ተቃጺሉ ዘሎ እስካዕ ኸዚ ዘውፃናዮ ወጪ ናይ ኣየራትን ናይ ኃይልን ዘውፃናዮ ወጪ ክንምልሶ ኢና ክብል ድማ ተዛረበ ምክንያቱም እዚ ክምልሰሉ ዘኽኣለ ምክንያት ድማ እንድሕር ኢራን ዳ ኣብ ትሕቲ ቁፅፅር ናይ ኣሜሪካ እንተውዒላ እቲ ነዳጅ ዘለዋ ብሙሉእ ብምጥቃም እቲ ዝነበራ መኽሰብ ላብ 4-5 ዕፅፊ ኮይኑ ከም ዝምለስ ድማ ተረጋጊጹ ይርከብ سعود عربين كويتن بزغورو مس ترامب ركب دما اتي زبصحن كيسارا اويت ناغيرا وي دمو ناتردادا هم صنح دما زفلت يو زبيلو ግን እቲ ዝሃዎ መግለጺ ላፍቱግ ሙሉ በሙሉ ክናቲ ፍቃደኛታቲና ሁሉ ደማ ተዛሪዮም እዚ ዘበለ ምክንያት ደማ ኣብ ናይ ሃፍትና ወይ ደሞ ኣብ ናይ ነዳጅና ቦታታት ኪሳራ ኣጽሓትና ስለዚ ዓጽፋው መልሲ ምስ ኣሜሪካ ኮይናን ምስ ክንምልሲና ክብል ደማ ተዛሪዩን መንግስቲ ዩክሬን ደሞ ዝሃዎ ዓቢ መግለጺ ነይሩ እሱ ደማ እስራኤል ኣብዚ ግዜ ብጣዕሚ ክትረጋጋዕ ኢላ ከም ዘለዋውን ኢሉ ነይሩ ናይ ትማሊ ዝወጽሕ መጥቃዕቱን እናተዛረበ ነይሩ ምክንያቱም ራሽያ ዓቢ መጥቃዕቲ ፈጺማላ ኣብ ዩክሬን እዚ ዝፈጽሞቶ ደማ ኣብ ሲቪሊያን ውዒሉ ብዙሕ ሓደጋታት ከም ዘረኸበ ደማ እናተረጋገጸ ይርከብ ማለት እዩ መንግስቲ ትራምፕ ግን እዚ ግዜ ናይ ምቁራጽ ዕላማ ምንም ከም ዘይብሉ ደማ ተዛሪዩ ኣሎ ካብቶም ትሪዎም ዘለኹም ሓደ ዕድለኛ እዩ ተገኒ እቲ ዕድለኛ እሱ ደማ ካብቶም 272 ዝኾኑ ዝሞቱ ሰባት ሓደ ብቻ ነጽዩ ከም ዘወጽውን ተረጋጊጹ ይፍለጥ ካብቶም 272 ሓደ ዕድለኛ ብህይወት ከም ዘወጽውን ንሓበርኩልኩም ይርከብ ማለት እዩ ኢራን ግን እዚ ግዜ ክንቆጽሎ ኢና ኢላላ ምክንያቱም እቲ ዘቀጸላ ምክንያት ደሞ እተን ሓየልቲ ዝበሃላ ናይ ኣሜሪካ ጀታት ክትምልስ ከም ዝኽኣለት ወይ ደሞ ከተወደቕን ከም ዝኽኣለት ደሞ ተረጋጊጻላ ትራምፕ ግን እዚ ግዜ ወዲናዮ ኢና ከዚ ላይ ደግሞ ልኩም ለኹ ወዲናዮ ኣለና ምክንያቱም ኢራን ምንም መማረጽ የብላን እስካብ መጨረሻ ዓቕማ ክትኸይድ ኣይትኽእልን ምስ ኣሜሪካ ክወዳደር ዝኽእል ዓዲ ወይ ደሞ ሃገር የላን ኣሜሪካ ተሓያል ሃገር እያ ማንም ዝፈርሐ ሃገር እያ ስለዚ ግዜያዊ ያ ደው ቢላት ነምበር እንድሕር ዳ እዚ ውግእ እዚ ኢዳ እንድሕር ዘይሃበት ካፍቲ ዝረአየቶ ናይ 3 ዕጽፊ መልሲ ከም
ንህብ ደሞ ክናገር ወይ ደሞ ከረጋግፀልኩም ይፎት ክብል ደማ ተዛሪቡ ናይ ቻይና መንግስቲ እዚ ውግእ እዚ ድማ ጠጠው ንከብልዎ ብጣዕሚ ይፅዕር ኣለዎ ምክንያቱም ናብ ናይ ሳልሳይ ዓለም ውግእ ከምርሕ ከም ዝኽእል ደሞ ተዛሪቦም ኣለዉ ኣሜሪካ ግን እቲ ቀንዲ ፍርሓ ዘሎ ኣብ ሩስያን ኣብ ቻይናን እዩ ምክንያቱም እተን ክወዳደራ ዝኽእላ ክልተ ሃገራት ወይ ደሞ ዓበይቲ ሃገራት እሰን እየን ማለት እዩ ቻይና እዚ ውግእ እዚ ኣይትድግፎን ቻይና ዝሃወቶ መግለፂ ድማ እታ ሓያል ሃገር እየ ኣነ ልዕሊ ማንም እየ ክትብል ትስማዕ ዘላ ወይ ደሞ ትዝዛረብ ዘሎ ሰብ ልዕሊ ማንም ከም ዘይኾነ እቲ ሓደ ልዕሊ ማንም ዝኾነ ሓደ ፈጣሪ እዩ ክብል ደማ ተዛረበ ማለት እዩ እዚ ውግእ እዚ ጠጠው ከተብልዎ ብትሕትና ይሓትት እንድሕር ደኣ ዘየበልኩሞ ግን ዓፀፋዊ ስጉምቲ ክንወስድ ኢና ክብል ደማ ተዛሪቦም ከም ዘለዉ ማሕበራት ሰሊፆም እምባይ ናሎማዓንቲ ቪድዮታትና ወይ ደሞ ዜናታትና እዚኦም ይመስሉ ነይሮም ማለት እዩ ከምዚኦም ሒዘልኩም ልቀርብ እዛ ቻናልና ደሞ ንክትበራትዕዋ ላይክ ሼር ምግባርኩም ኣይትረስዑ እዛ ቻናልና እዚኣ ንዕብያ ከምዚኦም ሒዘልኩም ክመፅእ ልሓዋሩ ሰናይ ቅንያት